ሰላም ሰላም ተኸታተልቲ ማኪ ሚድያ፣ ንሎማዓንቲ ሕጽር ዝበለት መምሃሪት ዝበልክዋ ዛንታ ሒዘልኩም ቀሪበ ኣለኹ። ሰናይ ምክትታል። በዓል ቤተይ ንምንታይ ይቐንእ? ናይ ቆጸራይ ሰዓት ምስ ኣኸለ ካብ ገዛ ንምውጻእ ተጻዲፈ። ኣፍቃሪየ ኩሉ ሻብ ኣብ ተለመደ ቦታ ከም ዝጽበየኒ፣ ኣብ ዝደለኽዎ ቦታ ከም ዝረኽቦ ይፈልጥ እየ። ንበዓል ቤተይ ዘመኽነየሉ ምኽንያት እናሓሰብኩ ስለ ዝኸድ እውን ብዙሕ ኣይተጨነቕኩን። ካብ ገዛ ምስ ወጻኹ ፍጥን ፍጥን ካብ ዝብል ስጉምቲ ማዕሪኡ ድማ የእምሮይ ብዘይ ምቁራጽ ይሓስብ። ካብ በዓል ቤተይ ተሓቢአ ይረኽቦ። በዓል ቤተይ ንስራሕ ምስ ከደ ዝሓዝክዎ ኩሉ ገዳዲፈ ናብ ኣፍቃሪየ ይኸይድ። ኣፍቃሪየ ካብ በዓል ቤተይ ዝበለጸ ፍቕሪ ይህበኒ እዩ እንተበልኩ ምግናን ኣይኮነን። በዓል ቤተይ የፍቅረኒ እዩ፣ ይፈልጥ እየ። ግና ዝቐንእ ስለ ዘፍቅረኒ ኣይኮነን። ቅንእን ፍቕርን ተፈላልዮም ንምንታይ ዘይነብሩ ይብል። ናይ በዓል ቤተይ ቅንኢ እንትርኢ ይገርመኒ። ኩሉ ሻብ ኣብ ሕቑፉ እንተለኹ ይቐንእ። ምስኡ ኸፍ ኢለ እንተለኹ ይቐንእ። በቃ ኩሉ ሻብ ይቐንእ። ካብ ዝኸድክዎ እንትምለስ በዓል ቤተይ ካብ ስራሕ ኣይተመለሰን ነይሩ። ብነጻነት ንገዛይ ኣትየ፣ ኣይደኸመንን። ኣፍቃሪየ ሰላም ይበኒ እዩ። ሓዳሽ ሰብ ገይሩ ንገዛይ መሊሱኒ። ናይ በዓል ቤተይ ካብ ስራሕ መምጽኢኡ ሰዓት እንተይበጽሐ ናይ ገዛ ስራሕተይ ምምላእ ጀሚረ። በዓል ቤተይ ካብ ቅንኡ ወጻኢ ምንም ሕማቕ ባህሪ የብሉን። ናብ ገዛ እንትመጽእ ካብ በሪ ገና እንተይኣተወ ትእዛዝ ይጅምር። ሸበጠይከ፣ ስረይከ፣ ቲሸርተይ ሃቢ። በቃ ኩሉ ነገር ብትእዛዝ ይገብሮ። ናይ በዓል ቤተይ ቀጻሊ ሕቶ፣ ናብ ኣፍቃሪኺ ኬድኪ ነይርኪ ዲኺ? ምሕሳወይ ከየፍልጠለይ ዓይነይ ኣፍጥጥ ኣቢለ ኣይከድኩን። ግና ናብ ገዛ መጺኡ ነይሩ ይብለኒ። ልክዕ ከም ዝረአየ ሰብ። ኣነን በዓል ገዛይን በፍቃሪየይ ተለዓለ ክልተ ግዘ ሽማግለ ሸምጊሉና እዩ። እቶም ሽማግለታት እውን ነቲ ኣፍቃሪየ ከይቀርቦ ፈሪዶምለይ እዮም። ኣብ ፍቕርና ግዘ ዘይጸዋዕናዮም ሽማግለታት ኣብ ባእስና ግዘ ከተዓርቑና መጺኦም እዮም። እዚ በዓል ቤተይ እንትመጽእ ከምዚ ይብሎ፣ ጣዕሙ ክቕርበልካ እንታይ እዩ ዘሎ? ዝሰራሕክዎ ዘርዚረ ከም መተኣናገዲት ይዛረቦ። ድላይካ ኣምጽለይ ይብለኒ። ዋእ፣ ዝኹሉ ንኽዝርዝረሉ ዝገበረ ደኣ ንምንታይ እዩ? ሓዲኡ ባዕሉ ዘይመርጽ ይብል ውሽጠይ ይናደድ። በዓል ቤተይ ልክዕ ኣብ ሶፋ ከፍ ምስ በለ ሪሞት ይሕዝ። ናይ ባዕሉ ፎቶ ዝደሊ ይመስል ቻናላት ይቀያይር፣ የገላብጥ። መሕጸቢ ኢድ ሒዘሉ እንትመጽእ ኣይርእየንን። ጆክ ሙሉእ ሒዘሉ ዝመጻኹ ማይ እንተፍስሰሉ ይኣኽለኒ እንተይበለ ተሓጺቡ ይውድእ። ምፍሳሰይ ተዘየቋሪጸ ስቕ ኢሉ ይሕጸብ። ነቲ ቲቪ ግና ኣይርስዕን። ተገዲሱ ይርኢ። እንትብእስ እውን እስከ ድሕር በልለይ ይብለኒ። ምግቢ ቀሪበ ቴሌቪዥን እናረአየ ነቲ ሪሞት ብሓደ ኢዱ ምስ ሓዘ ምግቡ በሊዑ ይውድእ። ግና እቲ ዝበልዖ ምግቢ ጥዑም ድዩ ኣይጥዑምን ኣየስተማቕሮን። ውኒኡ ኣብ ቴሌቪዥን እዩ ዘሎ። ኣብ ጎኑ ኮፍ ኢለ ስለ ዘየዋግዐኒ ናብ መደቀሲ ክፍሊ ይኣቱ። ነፍቃሪየ ብስልኪ ከዋግዖ ይጅምር። ግና ብቻት እዩ። ብስልኪ ከየዋግዖ ድምፀይ በዓል ቤተይ ስለ ዝሰምዐኒ ይፈርሕ እየ። ቻት እንትንገብር ግን ኣዋጊዕና ምስ ወዳእና ቻት ዝገበርናዮ ይድምስሶ። ኣፍቃሪየ እንተደልዩ ወርሒ፣ እንተደልዩ ፀሓይ ገይሩ ብኣይ ይመውቕ። እንተደልዩ ኸዓ ንግስቲ ገይሩ የንግሰኒ። ዓሳ ገይሩ ናብ ቀይሕ ባሕሪ ኣእትዩ ዓብዪ ዓሳ እንተይበልዐኒ ዘፊፉ የውፀኒ። ኣፍቃሪየ ዝኹሉ እናገበረለይ ተሎ በዚ ማእኸል ግና በዓል ቤተይ ይጽውዐኒ። ጻርጻር እናበልኩ ኣቤት ተይበልክዎ ናብቲ ዘለዎ ይበጽሕ። እንታይ ትገብሪ ኣለኺ? ምንም። እንትጥይቐንን እንትምልሰሉን ገጸይ ኣይርእየንን። ዓይኑ ኣብ ቴሌቪዥን እዩ። ጽባሕ ኣኼባ ኣለኒ፣ ንግሆ እቲ ጻዕዳ ሸሚዝ ይደልዮ እየ ይብለኒ። ተሓጺቡ ተተኲሱልካ ኣሎ እዩ። ካሊእኸ እንታይ ትደሊ? ክብል ይጥይቖ። ካሊእ ተሃሊኒ ንግሆ ክዛረበኪ እየ፣ ግና ዝክርኒ። ናብ መደቀሲ ክፍለይ ተመሊሰ ዝበሎ ሸሚዝ፣ መኻድንቱ ይኾኖ እዩ ዝበልክዎ ስረ፣ ካልሲ፣ ጫማ ኣዳልየ። ኣነ ድማ ነፍቃሪየ ምዝራብ ይጅምር። ኣብዚ ሰዓት በዓል ቤተይ ዓው ኢሉ ጎል ኢሉ ይሕጎስ፣ ይስሕቕ፣ ደስ ይብሎ። ቻምፒየንስ ሊግ፣ ፕሪምየር ሊግ እናበለ ምስ ኣፍቃሪየ ዘዋግዖ የጥፍአለይ። ንዓይ ተዝርእየኒ ካብ ቻምፒየንስ ሊግ፣ ካብ ፕሪምየር ሊግ ዝብሎ ዘረባ ዝበለጸ ዝረአ ነገር ኣይነበረንን። እከለ ተሸይጡ ዝብል ዜና እንትሰምዕ እዝኑ ይኸፍት፣ ዓይኑ ይፈጥጥ። ስለ ናተይ ግና ኣይሓስብን። ዝሃብክዎ ግዘ በሊዑ ክሒዱኒ እዩ። ኣፍቃሪየ ግና ግዘ ሂበዮ ጊዜኡ ሂቡኒ እዩ። ስለዚ የፍቅሮ እየ። ናይ መደቀሲ ሰዓት እንትኣክል በዓል ቤተይ ናብ መደቀሲ ክፍሊ እንተይመጸ ነፍቃሪየ ይሰናበቶ። ብድሕሪኡ ዝተጸሓሓፍናዮ ቴክስታት ይድምስሶ። በዓል ቤተይ ናብ ዓራት ምስ ደየበ ለዋህ ጎኑ ይመጽእ። ኣይኮነን ጸባዩ፣ ድምጹ ይልስልስ። ስልጣን ብኣግባቡ ንምጥቃም ኣነ እውን ትርኣስ እንተልዕል ዓይኑ ምስቲ ትርኣስ ይለዓል። ነቲ ኮቦርታ እንትቐልዕ ኣፉ ይኽፈት። ናብቲ መስተዋት ይኸይድ። ምንም ዘይኮነ ገጸይ የመዓራሪ፣ ጸጉረይ ይስንትሮ እሞ የትሕዞ። ዝተኸደንክዎ ናይ ቢጃማ ጋውን እንትፈትሕ በዓል ቤተይ ከምቲ ዝከታተሎ ዜናን ኩዕሾ እግርን ዓይኑ ኣፍጢጡ ይርእየኒ። ነቲ ጋውን ፈቲሐ እንትውርውሮ ናይ በዓል ቤተይ ዓይኒ ምስቲ ጋውን ይውርወር። ልክዕ ንበረኛ ከም ዝተጀለዐት ኩዕሾ ክሓቕፈኒ ይደሊ። ኣብዚ ግዘ ኣነ ዘይግበር ነገር ይገብር። ልቺ የብርህ፣ የጥፍኦ፣ ስልከይ የልዕል፣ ሰዓት ይመልእ። "ኣይትድቅስን?" ይብለኒ ብትሑት ድምጺ። ግና እዚ ኣይባህሪኡን። እዚ ኣብ ዓራት እንትኾን እንተሎ ዘምጾ ጸባይ እዩ። "ሰዓት ክመልእ እየ፣ ናበይ ክትኸዲ?" ይብለኒ። "ንዓኻ ቁርሲ ንምድላው ንኸይረፍደኒ ክቕስቅሰኪ እየ፣ ንዒ ደቅሲ" ይብለኒ ክሓቕፈኒ እናሞከረ። ክንደይ ግዘ እንተይተሳእኹ ረፊዱ፣ ቁርሲ ተይሰራሕኩሉ ተይበልዐ ወፂኡ ኸይዱ እዩ። ግና ናብ ዓራት እንትድይብ ይርስዖ። ኣብ ዓራተይ ኮይነ ሰውነተይ ሎሽን ተለኽየ፣ ክሳደይ፣ ኢደይ፣ ኩሉ ሰውነተይ ተለኽየ። ድሕሪ እዚ በዓል ቤተይ ሓቒፉኒ ድላዩ እናገበረ ብኣፍቃሪየ ይቐንእ። ኣብ ሓደ ዓራት ደቂስና ክንደየናይ ከም ዘፍቅሮ ይጥይቐኒ። በዓል ቤተይ ድላዩ ገይሩ ድቃስ እንትወስዶ፣ ኣነ ግና ነፍቃሪየ ብቴክስት የዋግዖ። ነፍቃሪየ ብጣዕሚ እየ ዘፍቅሮ። በዓል ቤተይ ሕዚ እውን ይቐንእ እዩ። ኣነ እውን ሕዚ እውን ነፍቃሪየ የፍቅሮ እየ። ኣፍቃሪየ ግዘ ስለ ዝሃበንን ስለ ዘዳመጸንን ይናፍቐኒ፣ የፍቅሮ። እዚ በዓል ቤተይ ግና ሓደ ሓደ ግዘ ንዓይ ዘለዎ ክብሪ ንኸርኢ ንዘናጋዕ ንኺድ ይብለኒ። ግና እሺ ኢለዮ ንምዝንጋዕ እንትንከይድ ካብ ኢዱ መጽሓፍ ኣይፈልን። ንዓይ ዘዘናግዐኒ ዘጻወተኒ እንትመስሎ ብጣዕሚ የድብረኒ። ኣፍቃሪየ ግና ከም ዘይኮነን በታ ጥዕምቲ ሕብእቲ ተሕርፍ ሰዓት ፍቕሪ ይገልጸለይ፣ ድሌተይ ይኾነለይ። ብሓደ ንዓብድ፣ ንኽዓብደሉ ይገብረኒ። በዓል ቤተይ ዘይብሉ ዘይፈልጦ ነገር ነዚ እዩ። ስለዚ ንምንታይ ደኣ ኣፍቃሪየ ዘይናፍቐኒ? ናብ ኣፍቃሪየ ንክኸይድ ዝገብረኒ ባዕሉ በዓል ቤተይ እዩ። ንምንታይ ደኣ በዓል ቤተይ ዘየጽልአኒ? ግድን እዩ በዓል ቤተይ ከጽልአኒ። ነዚ ኩሉ በዓል ቤተይ ይፈልጥ እዩ። ንናይ ቀደም ኣፍቃሪየ ክሳብ ሕዚ ከም ዘፍቅሮን ከም ዝኸዶን ምስኡ ግዘ ከም ዘሕልፍን ይፈልጥ እዩ። ግና ሕዚ እውን በዓል ቤተይ ኣይርሕቀንን።